توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣልፍቅህ ልሙሰወር ዝብል ስእላዊ መግለጺ ናይ ፍቅሂ፣ ነቲ ዓብይ ዝኾነ ኣርእስቲ ኣብ ናይ ስያም ዝተተሓሓዘ ዝጀመርናዮ ንዕኡ ኢና ክንቅጽል ኢንሻ ኣላሁ ተዓላ። ምስ ናይ ስያም ዝተተሓዘ ኩላ ግዜ ዘጋጥም ጉዳይ ኣሎ። ብኸጣእ፣ ብጌጋ ገለ ሰብ የፍጥር ማለት እዩ። ብማዕና ከመይ ይጋገይ? ዋላ መቕሪብ ጸይሙ ውዒሉ ተራእያ ዱንያ ጸልሚታ፣ ኣዛን ገለ የለን፣ ሰዓት ድማ ተራእየ፣ እታ ሰዓት እውን ተጋግያ፣ ኣፍጢሩ። ተረኣኻ ጽንሕ ተበለ ኣዛን ይሰምዕ ወይ እታ ሰዓቱ ተጋግያ ከም ዝነበረት ይፈልጥ። እዚ ብጌጋ ዘፍጠረ ሰብ ስኒ ስያም ናቱ ከመይ እዩ? ወይ ድማኒ ኩላ ግዜ ብሰዓት እዩ ስሑር ድበልዕ ነይሩ፣ እታ ሰዓት ይሪኣ ኣሎ። ላኪን ኣጋጣሚ ኮይና ንሳ ተጋግያ ተረኣዮ ድማ ጌና ደሎ መሬት መሲልዎ ይበልዕ። ተረኣየ ወጊሑ። እዞም ሰባት እዚኣቶም ከምዚ እንተ ደኣ ኣጋጢምዎ ሓደ ሰብ ስኒ ምስ ስያም፣ እዛ ስያም ናቱስ ከመይ ትኸውን? إذا أكل الصائم ظانا غروب الشمس፣ ጸሓይ ዝዓረበት መሲላቶ፣ أو عدم طلوع الفجر፣ ወይ ድማ ፈጅሪ ዝኣኸለ ይመሰሎን። ثم تبين له خلاف ظنه፣ ከምቲ ዝሓሰቦ ከምኡ ይኮነን ጸኒሑ። فلا يجب عليه القضاء ይብሉ ዑለማ። እዚ ሰብ እዚ ብጌጋ እንተ ደኣ ኮይኑ፣ ደዓረበት መሲልዎ ጸሓይ ተረኣየ ጸልሚቱ፣ ሰዓት ተረኣየ እውን ኣጋጣሚ እታ ሰዓት እውን ኣኺሉ ትብል። ላኪን ዓቢ ማለት ዝኾነ እንቲ መሬት ኣጸልሚትዎ ወይ ድማ ንብርቱዕ ደበና ድመጺኡ ድመሰየ መሲልዎ ደኣ ተጋግዩ እምበር፣ ዳሕራይ ጸኒሑስ ድሕሪ ርብዒ ሰዓት ወይ ድሕሪ ሰዓት ወላ እንተኾነ እውን ጌና ከም ደሎ ፈሊጡ። እዚ ሰብ እዚ ስያም ናቱ ሰሒሕ እዩ፣ ኮነ ኢሉ ስለ ዘይገበሮ ብጌጋ ስለ ዝኾነ። ربنا لا تؤاخذنا إن نسينا أو أخطأنا፣ ብጌጋ ዝገበሮ ሓደ ሰብ ረበል ዓለሚን ኣይሕዘሉን እዩ። ከምኡ እውን ረቡና ዓዘ ወጀል وليس عليكم جناح فيما أخطأتم به፣ በቲ ዝተጋገኹሞ ስኒ ليس عليكم جناح ولكن ما تعمدت قلوبكم። ረበል ዓለሚን ኮነ ኢልካ ድገበርካዮ ደኣ እዩ ድሕዘልካ እምበሪ፣ ብጌጋ ብዘይፍላጥ እንተ ደኣ ኮይኑ፣ وكان الله غفورا رحيما፣ ረበል ዓለሚን ገፉር ረሒም እዩ። ንሓንቲ ነፍሲ ካብ ዓቕማ ንላዕሊ ኣይእዝዛን እዩ ማለት እዩ። ولذلك ብጌጋ እንተ ደኣ ኮይኑ፣ ወይ እውን ከምኡ እውን መጸና ኸውን፣ ይበልዕ ይሰቲ ሓደ ሰብ ረመዳን ረሲዕዎ፣ እዚ ኩሉ እዚ ንስያምካ ዘበላሽው ኣይኮነን። ምኽንያቱ ካብ ዓቕምኻ ንላዕሊ እዩ። ያዕኒ ተዓሙድ ኮነ ኢልካ ዝገበርካዮ ኣይኮነን። ولهذا ኣብ ሓዲስ ኣለና፣ إن الله وضع عن أمتي الخطأ والنسيان። ያዕኒ ረበል ዓለሚን ስኒ ገዲፉሎም፣ ሓዲጉሎም፣ ወይ ድማኒ ርሒምዎም እዩ ንኡመት ሙሓመድ ዓለይሂ ሰላቱ ወሰላም الخطأ والنسيان። ብጌጋ ዝገበርካዮ፣ ብምርሳዕ ዝገበርካዮ፣ وما استكرهوا عليه፣ ተገዲድካ ድማ ንዝገበርካዮ፣ ተገዲድካ ኢኻ፣ ሓያል ረኺብካ፣ ደሓን ተገዲድካ ስለ ዝኾነ፣ ረበል ዓለሚን تجاوز عنك፣ ረቢ ኣይሕዘልካን እዩ፣ ዘንበኛ ኢኻ እውን ኣይትበሃልን ኢኻ። ምኽንያቱ ካብ ዓቕምኻ ንላዕሊ ስለ ዝኾነ ማለት እዩ። ولذلك ካብ ዓቕምኻ ንላዕሊ እንተ ደኣ ኮይኑ፣ ሱብሓነላህ ረበል ዓለሚን፣ ሓታ እዚ ኣካላት ሓደ ሓደ እዋን ሰብ ይወድቕ ማለት እዩ። ብርቱዕ ቃንዛ ምስ መጾስ ይወዲቑ። እታ ነፍሲ ክትቆጻጸሮ ስለ ዘይከኣለት፣ ሕጂ ሃላዋቱ እንዲጥፊኡ ይብሉኻ። ነዓም፣ እቲ ብርቱዕ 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 ቃንዛ ናብኡ ከይትበጽሕ ምእንትን ረበል ዓለሚን ብኡ ገይሩ ከም ዝሓልፍ ገይርዎ ማለት እዩ። ወሊዛሊክ ብኸጣ ብንስያን ብጌጋ እንተ ደኣ ኮይኑ ኣይተሓዘልካን እዩ እሞ ብጌጋ ረሲዕካ ተበሊዕካ ወይ ድማ ጸሓይ ዝዓረበት መሲሉካ በሊዕካ እዚ ኣይትተሓዘሉን ኢኻ፣ ስያምካ እውን ሰሒሕ እዩ ይብሉ ዑለማ ማለት እዮም። ነዓም። ካብቲ ፍቱው ዝኾነ ኣብ ረመዳን ተርክ ለغው ወረፈስ፣ ኣብ ዘየድሊ ኩነታት ክትኣቱ የብልካን። ዘየድሊ ክትዛረብ፣ ዘየድሊ ክትሰርሕ ኣይፍቀደካን እዩ። ኣብ ኩሉ ግዜ ጽሉእ እዩ። ምን ሑስኒ እስላሚ ልመርኢ ተርኩ ማ ላ ያዕኒህ ኢሎም ነቢ ዓለይሂ ሰላቱ ወሰላም። ካብቲ ጽባቐ ናይ ሓደ ወዲ ሰብ እስልምንኡ ተርኩ ማ ላ ያዕኒህ፣ ዘየድልየካ ነገር ክትገብር የብልካን። እታ ተድልየካ፣ እታ ትምልከተካ ንዓ ጥራሕ ትገብር። ወሰላሙ ዓለይኩም። ኣብ ዘየድልየካ ክትኣቱ የብልካን። ተርኩ ማ ላ ያዕኒህ፣ እዚ ዓቢ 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 ሓበሬታ እዩ። ወላሂ በዱንያ ሰሊም ድወጽእ ሰብ ደይ ናቱ ዘይምልከቶ እንተ ደኣ ዘይገብር ኮይኑ፣ ኣብታ መንገዱ ጥራሕ ዝኸይድ ተኾይኑ፣ ሃዛ ኢርሻድ ሚነ ነቢ ዓለይሂ ሰላቱ ወሰላም፣ ዓቢ ሓበሬታ እዩ። ወሊዛሊክ ተርክ ለغው ወረፈስ፣ ዘየድልየካ ምዝራብ፣ ዘየድልየካ ሃለውለው ክትብል ኩላ ግዜ ጽሉእ እዩ፣ ብዝያዳ ድማ ኣብ ስያም ክኸውን ከሎ ማለት እዩ። ሕጂ ከምኡ ኸውን ሓደ ሰብ ልምዲ ወልፊ ህልዎ ኸውን፣ ላኪን ረመዳን ኢሉ ተቆጢቡ ተኸልኪሉ ኣሎ፣ ብኡ ገይሩ ኣብቲ ጽቡቕ ጠባይ ይኣቱ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? ወኢዛ ካነ የውሙ ሰውሚ ኣሓዲኩም ፈላ የርፉስ። ያዕኒ ረፈስ ሁወ ኣልከላም ልፋሕሽ፣ ሕማቕ ዘረባ ማለት እዩ። ወላ የስኸብ ኢሎም። ኣሰኸብ ድማ ሁወ ልኺሳም፣ ምበኣስ ማለት እዩ። ፈኢን ሳበሁ ኣሓድ፣ ወላ እኳ ሓደ እንተ ደኣ ነገርካ ደልዩካ፣ እንተ ደኣ ተሰሓይቡካ ድዩ ወይ ተባኢሱካ፣ ኣው ቃተለሁ፣ ወላ እውን ክበኣሰካ ክቃለሰካ ተደልዩ፣ ዓለይሂ ሰላቱ ወሰላም እንታይ ኢሎም? ፈልየቁል ኢኒ ምሩኡን ሳይም፣ ኣነ ጸዋማ እየ፣ ጸይመ እየ ዘለኹ ኢልካ ገዲፍካዮ ኺድ ኢሎም። እዚ እቲ ዝበለጸ ናይ ሓደ ሰብ ኣብ ስያም ክገብሮ ዘለዎ እዩ። ጸዋማይ ተኾይኑ ኣብ ዘየድልዮ ክኣቱ የብሉን። ወሊቀውሊሂ ዓለይሂ ሰላቱ ወሰላም፣ ነቢና ዓለይሂ ሰላቱ ወሰላም ኩሉ እቲ ኸይር ዘበለ ሓቢሮምና እዮም ዓለይሂ ሰላቱ ወሰላም። እንታይ ኢሎም ብዛዕባ ናይ ስያም ድማኒ? መን ለም የዳዕ ቀውለ ዙር ወልዓመለ ብሂ ፈለይሰ ሊላሂ ሓጀቱን ፊ ኣን የዳዓ ጠዓመሁ ወሸራባህ። ሓደ ሰብ ስኒ ዝብላዕን ዝስተይን ምቁራጹ ዘገድስ ኣይኮነን። እንተ ደኣ ቀውለ ዙር ዘይረኣዮ ድዛረብ እንተ ደኣ ኮይኑ፣ ብዘይረኣዮ ዝምስክር እንተ ደኣ ኮይኑ፣ እታ ካብ ምብላዕን ካብ ምስታይን ምቁራጹስ ዘገድስ ኣይኮነን። እቲ ምብላዕን ምስታይን ኣቋሪጽካዮ ዘለኻ እኮ ነቲ ሕማቕ ተግባራት እውን ንኽትገድፍ እዩ። ስለዚ ዘይረኣኻዮ ትምስክር፣ ዘይረኣኻዮ ትዛረብ እንተ ደኣ ኮይንካ፣ እዚ ነቲ ስያምካ እውን ዘጉድለልካ እዩ ማለት እዩ። ኢዘን ተርክ እዚ ዓይነት እዚ ሕማቕ ልምድታት ኣስላማይ ክገድፎ እዩ ዘለዎ። ኣብ ኩላ ግዜ እዩ፣ ኣብ ረመዳን ድማ ብዝያዳ ማለት እዩ። ነዓም። ካሊእ ካብቲ ፍቱው ዝኾነ ኣብ ረመዳን ክኸውን እንከሎ ኣልኢክታሩ ሚን ኣልዒባዳት፣ ዒባዳ ከተብዝሕ። ሻህሩ ረመዳን ሻህሩ ልዒባዳ፣ ሻህሩ ልመግፊራ፣ ሻህሩ ተውባ ዝበሃል ኣብዚ ረመዳን እዚ ኢክታር ኸይር፣ ዒባዳ ከተብዝሕ እዩ ዘለካ። ከቂራኣት ልቁርኣን፣ ቁርኣን ትቐርእ፣ ረመዳን ሻህሩ ልቁርኣን እዩ። ወዚክሩላህ፣ ዚክር ናይ ረቢ ተብዝሕ፣ ሱብሓነላህ፣ ኣልሓምዱሊላህ፣ ወላ ኢላሃ ኢለላህ፣ ወላሁ ኣክበር፣ እስትቕፋር ትገብር። ወሰላት ተራዊሕ፣ ሰላት ተራዊሕ፣ ሰላት ሌል ማለት እዩ። ሰላት ሌል ኩላ ግዜ ፍቱው ዝኾነ እዩ። ላኪን ኣብ ረመዳን ተኾይኑ ዝያዳ ብልጸት ኣለዎ። እሞ ሰላት ተራዊሕ ክትሰግድ፣ እዚ ሓደ ካብቲ ኢክታር ሚነል ዒባዳት፣ ዒባዳ ክተብዝሕ ማለት እዩ። ወቅያሙ ሌል፣ ሰላት ተራዊሕ ሰጊድካ መሊስካ ድማ፣ እንተመሊስካ ድማ ትውስኸሉ ቅያም። ወቅያም ለይለቱል ቀድር፣ ለይለቱል ቀድር ኣብ ትኾነሉ ድማ፣ ጠብዓን ኣብ ዓሽሩል ኣዋኽር እያ ዘላ፣ ብፍላይ ድማ ኣብተን ውትር 21፣ 23፣ 25፣ 27፣ እዚ ድማ እቲ ዝያዳ ለይለቱል ቀድር ትርከበሉ እዩ። ኣብዚ ድማ ተሲእካ ዒባዳ ምፍጻም፣ ወሱነን ረዋትብ፣ ሱነን ረዋትብ ቅድሚ ፈርዲ ድሕሪ ፈርዲ ድስገድ ሱናታት ዘለና፣ እዚ ዓቢ ሃፍቲ እዩ። እዚ ብኡ ኢኻ ናይ ጀና ደረጃታት ተዋህልል። ሱና ሸለል ክትብል የብልካን። ሱነን ረዋትብ፣ ሱና ቀብልያ፣ ሱና ባዕድያ ኣለና ማለት እዩ። እዘን እዚ ሱናታት እዚ ሱነን ረዋትብ ከተቋርጾ የብልካን ማለት እዩ። ዝያዳ ኩላ ግዜ ኣብ ተግባር ከተውዕሎ ኣለካ። ኣብ ረመዳን እንተኾይኑ ድማ ዝያዳ ተብዝሕ፣ ዝያዳ ትከታተሎ ማለት እዩ። ወሰደቃ፣ ሰደቃ እውን ካብቲ ፍቱው ዝኾነ እዩ። ሰደቃ ክስደቅ ኣስላማይ ኩላ ግዜ ፍቱው እዩ። ዝያዳ ድማ ኣብ ረመዳን ዝተፈትወ ይኸውን። ወላ እቲ ሱነን ረዋትብ ድዩ፣ ቅራኣት ልቁርኣን ድዩ፣ ቅያም ሌል ድዩ፣ ኩላ ግዜ ፍቱው እዩ። ላኪን ብዝያዳ ድማ ኣብ ረመዳን ፍቱው ይኾነልካ። ወልጁድ ወልበዝል ፊ ሰቢል ልኸይር፣ ኩሉ ኣብ ናይ ኸይር ደበለ ድማ ያዕኒ ክትህብ፣ ተወፋይነት ክትገብር፣ ኣብ ናይ ኸይር ደለዎ ክትርከብ ድማ ኩላ ግዜ እቲ ዝተፈትዎ እዩ። ላኪን ብዝያዳ ድማ ኣብ ሻህር ረመዳን ዝተፈትዎ እዩ። ከምኡ እውን ካብቲ ሰናይ ግብርታት ተፍጢሮ ሳኢም፣ ያዕኒ ንጸይሞም ዝነበሩ ንጸወምቲ ተፍጥሮም ማለት እዩ። ወልዑምራ፣ ረቢ ተሂቡካ ድማ ዑምራ ትኸይድ፣ ዑምራ ትገብር። ጸይሞም ዝወዓሉ ጸዊዕካ ወይ ድማ ቦትኦም ዘፍጥሩሉ ከተብጽሓሎም ከለኻ ብዙሕ ሓሰናት እዩ ዘለዎም። مثل أجورهم ኢሎም ነቢ ዓለይሂ ሰላቱ ወሰላም፣ لا ينقص من أجورهم شيء። ሓደ ሰብሲ ጸይሙ እንድሕር ውዒሉ፣ ገለ ገለ መዓልታት ኣሎ 10 ሰዓት፣ 15 ሰዓት ጸይሙ ኣሎ። ጸይሙ ንስኻ ደፍጥረሉ ፍጡር ኣምጺኻሉ። ሕጂ ክንዲ እቲ ጸይምዎ ዝወዓለ ኣጅሪ ከምኡ ትረክብ ማለት እዩ። ተፍጢር ሳኢም። እቶም ቀዳሞት ዝነበሩ ረቢ ዝሃቦም ዝኾነ ጋሻ ከይሓዙ ንበይኖም ኣየፍጥሩን እዮም ነይሮም። ኩላ ግዜ ዘፍጥር ሰብ ክትረክብ እንከለኻ፣ هذا فضل። ኢዘን ተፍጢር ሳኢም፣ ዑምራ ክትገብር፣ فإن الحسنات في رمضان مضاعف። ኣብ ረመዳን ስኒ እቲ ሓሰናት ዝያዳ እዩ ኣጅሪ ዘለዎ ይብሉ ዑለማእ ማለት እዮም። ሓዲስ ኣለና፣ ሓዲስ እብን ዓባስ قال كان رسول الله صلى الله عليه وسلم أجود الناس። أجود الناس መን እዩ ተይልካ? ነቢ ዓለይሂ ሰላቱ ወሰላም እዮም። ለጋስ ዝበሃል هو النبي عليه الصلاة والسلام። وكان أجود ما يكون في رمضان። ዝያዳ ልግሲ ድማኒ ኣበይ ይበዝሕ ነይሩ ተይልካ ናይ ረሱል? ኣብ ረመዳን። حين يلقاه جبريل፣ ምስ ጅብሪል ክራኸቡ እንከለዉ። وكان جبريل يلقاه في كل ليلة من رمضان። ረመዳን ፍሉይ እዩ። ሓታ ጅብሪል ከይተረፈ ካብቲ ካሊእ ግዜ ዝመጾም ኣብ ረመዳን ክኸውን ከሎ ለይቲ ለይቲ ይመጾም ነይሩ ንረሱል ዓለይሂ ሰላቱ ወሰላም። فيدارسه القرآن፣ ምስ ረሱል ቁርኣን የቕርኦም ነይሩ። ولذلك فالرسول صلى الله عليه وسلم حين يلقاه جبريل أجود بالخير من الريح المرسلة። ነቢ ዓለይሂ ሰላቱ ወሰላም ምስ ጅብሪል ክራኸቡ ከለዉ ዝያዳ ዝያዳ ማሻኣላህ እቲ ልግሲ ናቶም ይዓቢ ይሰፍሕ ነይሩ ማለት እዩ። ኢዘን ኩላ ግዜ ለጋስ ክትከውን፣ ወሃባይ ክትከውን፣ اليد العليا خير من اليد السفلى ኢሎም፣ እታ ትህብ ካብታ ትቕበል፣ እታ ትህብ ዘላ ትበልጽ ኢሎም። ኩላ ግዜ ወሃባይ ክትከውን፣ ክትዕድል ክትፈቱ፣ ወላ ንደቅኻ እውን ሃብ ኢኻ ኢልካ ምሃብ ከተልምዶ፣ እዚ እቲ ዝበለጸ እዩ ማለት እዩ። ኣበደን ገንዘብካ ድዩ ወላ ኣየንካን ድማኒ ሂብካ ኣይጎድልን እዩ። ዝህብ ረቢ እዩ ዝትክኣሉ ማለት እዩ። ስለዚ እቲ ዝበዝሕ ሰብ እውን ወላ እቲ ዘካቱ ኣብ ረመዳን የጽንሕዎ። ንምንታይ? ኣብ ረመዳን ዝያዳ ልግሲ ክህልወካ፣ ዝያዳ ኸይር ከተብዝሕ፣ እዚ እቲ ዝተፈትዎ እዩ ማለት እዩ። ነዓም። ከምኡ እውን ካብቲ ፍቱው ዝኾነ ኣብ ረመዳን እንታይ እዩ ተይልካ? الاجتهاد خاصة في العشر الأواخر من رمضان። ብፍላይ ኣብተን 10 ለይትታት ናይ ረመዳን ክኸውን ከሎ ዝያዳ እጅትሃድ ትገብር። ምሽ ሕጂ እንታይ ክንብል ጸኒሕና? ዝያዳ ጻዕሪ ትገብር ኣብ ዒባዳ ኢልና። እወ፣ ኣብ ዓሽር ኣልኣዋኽር ክኸውን ከሎ ድማ ዝያዳ ተብዝሕ ማለት እዩ። ولذلك النبي عليه الصلاة والسلام، كان النبي عليه الصلاة والسلام إذا دخل العشر، أي عشر الأواخر من رمضان ማለት እየን። እተን 10 ናይ ረመዳን ናይ መጨረሻ እንተ ደኣ ኣትየን፣ إذا دخل العشر شد مئزره، شد مئزره وأحيا ليله وأيقظ أهله። ኻላስ ዕጣቖም ይዕጠቑ ነይሮም። እዚ እንታይ ማለት እዩ? ብኻሊእ ኣባህላ፣ ያዕኒሲ ዝያዳ ዒባዳ የብዝሑ ነይሮም። መብዛሕትኡ ሰብ እንታይ ትሪኦ፣ ኣብቲ ኣወል ረመዳን ክኸውን ከሎ ቁርኣን ይቐርእ፣ ኸይር ይገብር ይጸንሕ፣ ሽዑ ኣብቲ መጨረሻ መሊሱ ይደክም። ላ፣ ዝያዳ ክትብርትዕ ዘለካ ኣብቲ 10 ዓሽር ኣልኣዋኽር ምን ረመዳን እዩ። ወሊዛሊክ፣ ወላ ደቂ ኣንስትዮ ኹና፣ ወላ ደቂ ተባዕትዮ ኣብ ስራሕ፣ ኣብ ገለ ዝያዳ ዒድ ኣትዩ ኢልካ ሸበድበድ ይብል። ላ፣ ቀዲምካ ኢኻ ክትውድኦ ደለካ። ወላ ኣብ ሻዕባን ኩሉ ወዲእካ፣ ገለገለ ኣለዉ፣ ማሻኣላህ፣ ናይ ዒድ ደድልዮም ኩሉ ኣብ ሻዕባን ይውድእዎ። ረመዳን ምስ መጸት ኩላ ኣብ ዒባዳ የሕልፍዎ ማለት እዮም። እዚ ዓቢ ፕሮግራም፣ ዓቢ ውጥን ምፍጻም ድበሃል ንዒባዳኻ ዝሕግዘካ ነገራት ክትፍጽም ከለኻ እዩ ማለት እዩ። ሕጂ ጽባሕ እዩ ዒድ ተባሂሉ ሰብ ናይ ዒድ ክገብር ወይ ባሽኩቲ ክብል ወይ ገለ፣ እቲ 10 መዓልታት ኣብ ከምዚኢታት ይሓልፍ ማለት እዩ። ላ፣ ላ። ዝያዳ ሕጂ ኣብዘን 10 መዓልታት ኣብቲ ናይ መጨረሻ ረመዳን ደሎ፣ ሽዑ ኢኻ ኮፍ ኢልካ ዒባዳኻ ትገብር፣ ቂራኣቱል ቁርኣን ድዩ፣ ኼር ትገብር፣ ድሕገዙ ተለዉ ትሕግዝ፣ እዕትካፍ ትገብር። ኣብ መስጊድ ኣትዮም ነቢ ዓለይሂ ሰላቱ ወሰላም ኣብቲ 10 ናይ መጨረሻ ረመዳን ክኸውን ከሎ፣ ኻልስ ኣብ መስጊድ እዮም ድኣትዉ ነይሮም። መስጊድ ኣቲኻ ዒባዳኻ ትገብር ማለት እዩ። ወላ እውን ገለገለ ማሻኣላህ ኣለዉ፣ ዕረፍቲ፣ ዓመታዊ ዕረፍቶም ኣብ ረመዳን ይወስድዎ። ብፍላይ ኣብተን ናይ መጨረሻ ረመዳን ደለዋ ምእንትን ዝያዳ ዒባዳ ክገብር ማለት እዩ። ስለዚ፣ ኢዛ ደኸለ ልዓሽር፣ እተን 10 ናይ መጨረሻ ክመጻ እንከለዋ፣ ነቢ ዓለይሂ ሰላቱ ወሰላም ዝያዳ ዒባዳ የብዝሑ ነይሮም። ስለዚ ከምኡ ኢና ክንከውን ዘለና፣ ወረቢ ይወፍቐና። ካሊእ ካብቲ ዑለማእ ዝዝክርዎ ምስ ናይ ረመዳን መክሩሃት ኣስያም፣ ጽሉእ ዝኾነ ኣብ ስያም ጼምካ እንከለኻ ድጽላእ ነገራት እንታይ ኣሎ ኢልካ እንተ ደኣ ሓቲትካ፣ ኣወለን ኣልሙባለቓ ፊል መድመዳ፣ ውዱእ ክትገብር እንከለኻ ስኒ ኣፍካ ክትጉጽጉጽ ከለኻ፣ በፍንጫኻ ማይ እናሰሓብካ ከተውጽኦ እንከለኻ ሙባለቓ ክትገብር የብልካን። ኣጸቢቕካ ላ፣ ኻላስ ረመዳን ኣትዩ እዩ ሕጂ፣ ወይ ስያም ኢኻ ደለኻ፣ ጥንቅቕ ትብል ማለት እዩ። ወኢላ ኣብ ካሊእ ግዜ ፍቱው እዩ፣ ኣፍካ ማይ መሊእካ ትጉጽጉጾ፣ በፍንጫኻ ዝያዳ ማይ ኣጸቢቕካ ስሒብካ ከተውጽእ ኣብ ናይ ውዱእ እዚ ፍቱው እዩ። ኣብኡ ከለኻ ትንክፍ ከተብሎ የብልካን። ሕጂ ምስ ናይ ጥዕና ተተሓሒዙ፣ እቲ ቀደም ኣልሓምዱሊላህ ብሸርዒ ናትና፣ ብዲን ናትና፣ ማይ ኣብ ኣፍንጫኻ ኣእቲኻ ከተውጽኦ ብዙሕ ጥዕና ኣለዎ ኢሎም ሕጂ ዝዛረቡሉ። ሕጂ ከም ስርዓት፣ ገለ ገለ እንታይ ሽሙ ኣብ ፋርማሲታት ዝሽየጥ ኣሎ፣ ብፍላይ ኣብ ምዕቡል ሃገራት፣ መፍንጮም ማይ ተእቱ ማለት እዩ፣ ፍጭጭ እንዳበልካ። ኻላስ፣ ኣስላማይ ሓሙሽተ ግዜ መዓልቲ ማይ በፍንጫኻ እንዳሰሓብካ ስለ ተውጽኦ፣ እዚ ዘይበሃል ጥዕና እዩ ዘለዎ ማለት እዩ። እዚ ፍቱው እዩ፣ ሙባለቓ ይበሃል ማለት እዩ። ሙባለቓ ፊል ኢስቲንሻቅ ወልኢስቲንሳር። ላኪን ኣብ ረመዳን እንተኾይኑ ላ፣ መክሩህ እዩ። ወዛሊከ ኸሽየተ ኣን የዝሀበ ልማእ ኢላ ጀውፊ። ምኽንያቱ ሙባለቓ ዝያዳ እንተ ደኣ ኣብዚሕካዮ፣ ምናልባሽ ናብ ጎሮሮኻ ክኣቱ፣ ናብ ከብድኻ ንኸይበጽሕ ማለት እዩ። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም ኩሉ እቲ ኸይር ደበለ ሓቢሮምና እዮም ዓለይሂ ሰላቱ ወሰላም። ናብ ኸይር ደብጽሕ፣ ናብ ረቢ ዘቀራርበና ኩሉ እንድዮም ሓቢሮም ዓለይሂ ሰላቱ ወሰላም። ጥንቃቐ ንኽንገብር ወባሊቕ ፊል ኢስትንሻቕ ኢሎም። ባሊቕ ፊል ኢስትንሻቕ፣ ያ እኽዋን፣ እዚኣ ባሊቕ ትብል ደላ፣ ባሊቕ ፊል ኢስትንሻቕ፣ ማይ ክትስሕብ ከለኻ በፍንጫኻ ስኒ ኣጸቢቕኩም ሰሓብዎ ማለት እዩ። ባሊቕ ፊል ኢስትንሻቕ ክብል ከሎ፣ ውዱእ ክትገብር ከለኻ ትንክፍ ትንክፍ ኣይኮንካን ተብሎ፣ ጽቢቕካ ኢኻ ትስሕቦ እቲ ማይ። ባሊቕ ፊል ኢስትንሻቕ ስለ ዝበሉ ነቢ ዓለይሂ ሰላቱ ወሰላም፣ ሙባለቓ። ኢላ ኢሎም እንትርፊ ኣን ተኩነ ሳኢመን ጥራሕ ጸዋማይ ከይትኸውን። ጸዋማይ ተኾይንካ ሙባለቃ ኣጸቢቕካ ክትስሕብ የብልካን ማለት እዩ። ኣጸቢቕካ ማይ ናብ ኣፍንጫኻ እንዳሰሓብካ ከተውጽኦ እዚ ጽሉእ እዩ ማለት እዩ። ነዓም። እዚ ብ ግዜ ስያም። ኣብ ግዜ ስያም ዘይኮንካሉ ግን ባሊቕ ፊል ኢስትንሻቅ ኣጸቢቕካ ማይ እናእተኻ ከተውጽኦ እዩ ዘለካ። እዚ እቲ ፍቱው ማለት እዩ። ኢዘን ካብቲ መክሩሃት ጽሉእ ዝኾነ ኣብ ረመዳን ዝያዳ ሙባለቃ ክትገብር ኣይፍተውን እዩ ማለት እዩ። ነዓም። ካሊእ ኣልቁብላ ብሻህዋ ካብቲ ንስያምካ ዘበላሹ ወይ ድማ መክሩህ ዝኾነ ማለት እዩ። ምስ ሰበይትኻ፣ ምስ በዓልቲ ቤትካ ዝያዳ ማለት ምቅርራብ ኣብ ቀትሪ ረመዳን ናብ ጌጋ ከውድቐካ ስለ ዝኽእል ድማ ንምጥንቃቕ ማለት እዩ። ነዓም፣ ነቢ ዓለይሂ ሰላቱ ወሰላም ካነ ዩቀቢሉ ወዩባሽር ወሁወ ሳኢም ወካነ ኣምለኩኩም ሊእርቢሂ ይብላ ስትና ዓኢሻ። ነፍሶም ዓለይሂ ሰላቱ ወሰላም ክቆጻጸሩ ዝኽእሉ እዮም፣ ከም ረሱል ደኣ መን ክበጽሕ? ወሊዛሊክ እዚ ከምዚ ኣብ ሓዲስ ምሽ ኣለና፣ ከራዒ የርዓ ሓውለ ልሒማ፣ ኣብቲ ደንደስ ኮይኑ፣ ኣብቲ ሕዛእቲ፣ ኣብዚ ኩልኩል እንድሕር ኮይኑ፣ ኣብቲ ኩልኩል፣ ኣብቲ ጫፍ ጫፍ እንተ ደኣ ድበጽሕ እንድሕር ኮይኑ፣ ያኒ ፈዩሽኩ ኣን የقع ፊህ ኢሎም። ኣብኣ ኣብታ ሕማቕ፣ ኣብታ ክልክልቲ ክትወድቕ ትኽእል ኢኻ ኢሎም። ሕጂ ምሳሌ እዮም ሂቦምና ነቢ ዓለይሂ ሰላቱ ወሰላም። እንተ ደኣ ጓሳ ኮይኑ፣ ኣብዚ ሕዛእቲ ኣሎ፣ ክልኩል እዩ፣ ካብዚኣ ክትሓልፍ የብልካን እንተ ደኣ ተባሂልካ፣ ኣብታ ጫፍ ክትበጽሕ የብልካን። ኣብ ጫፍ እንድሕር በጺሕካ፣ ናብኡ ክትወድቕ፣ ናብቲ ክልኩል ዝኾነ ሕዛእቲ ክትኣቱ ትኽእል ኢኻ። ኢዘን ኢብተዕድ፣ ካብኡ ርሕቕ ክትብል እዩ ዘለካ። ኢዘን ንስያምካ ከይነኽኣልካ፣ ከየባላሽወልካ እውን ርሕቕ ክትብል ኣለካ ማለት እዩ። ካሊእ ካብቲ ሙፍሲዳት ስያም፣ እንሻ ኣላህ፣ ብዝያዳ ኣብቲ ዝመጽእ ነየናይ እዩ ንስያምካ ዘባላሽወልካ ዝብል ብዝያዳ እንሻ ኣላህ ኣብቲ ዝመጽእ ክንርኢ ኢና ማለት እዩ። ጠብዓን ነዛ ስያም እዚኣ ከይትባላሸው፣ ስያም ከይንካ፣ ስያምካ ከይጎድል፣ ኣጅርኻ ምሉእ ክኸውን፣ ኩላ ግዜ ካብቲ መጥሉብ ዝኾነ፣ ካብቲ ዝድለይ ሓደ እንታይ እዩ? ዝኾነ እቲ ዒባዳ ክትገብራ እንከለኻ ብምሉኡ ኣማሊእካ፣ ጉድለት ዘይብሉ ጌርካ ክትፍጽሞ እዩ። ሰላት ተኾነ ብጽቡቕ ጌርካ፣ ውዱእ ክትገብር ከለኻ ብግቡእ ጌርካ፣ ስያም ተኾይኑ ድማኒ ግቡእ ከምቲ ረብን ረሱልን ዝኣዘዝዎ፣ እቲ መክሩህ እዩ ዝተባሃለ ካብኡ ክትርሕቕ፣ እቲ ሙስተሓብ እዩ፣ ፍቱው እዩ ዝተባሃለ ድማኒ ንዕኡ ከተብዝሕ፣ እዚ እዩ እቲ ዝተፈተወ ኣብ ኩሉ ዒባዳታትና ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير وأن يرزقنا العلم النافع والعمل الصالح إنه ولي ذلك والقادر عليه. والله أعلم، وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.